ጉጅለ መን ትበሃሉ? ናይ ኣጻምእ። አ? ናይ ኣጻምእ። ናይ ኣጻምእ። ናትኩም ሽም? ናይ ኣጻምእ። ሓርማዝ ተልናክ። ክገዝፈና እዩ። መገበል ተወርዋሪ። ክነውሓና እዩ። ማንቲለ ኸ? ክትፈኩሰና እዩ። ፈኩስ እያ። ጻጸ ኸ? ናይ ምልክት። ክደቀና እዩ፣ ክደቀና እዩ፣ ክደቀና እዩ። ክደቀና እዩ። ታንከር ተልናዮም ከ? ታንከር። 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 ኣይነጸረትን። እሞ ደሓን፣ እዚ ዝጸንት ዘሎ እንስሳ ዳይናሶር ተልናዮም ከ? ከጽንቱና እዮም። እ? ከጽንቱና እዮም። እሞ እንታይ ደኣ ንገብራ? እንታይ ይሓይሽ መሲልካ ኣነ? ቀላሚጦስ ዶ ክንብላ? ቀላሚጦስ ኢና። ወይ ሓምሊ ኣድሪ? ሓምሊ ኣድሪ ኸ? ሓምሊ ኣድሪ እስከ ዕርዕር ተለይ። ጅርጅር ከ? ጅርጅር ኣይርከብን እዩ ዝኸባቢ። ኮሚደረ? ኮሚደረ እውን ፈኩስ እያ። እንታይ እያ ናትኩም? ናይ ኣጻምእ። ኣጻምእ። ንሕና ኸኣ ናይ ጫካ። ናይ ጫካ። ሰብኣይ። ናይ ጫካ ኢና ኸኣ። ሰብኣይ፣ ናይ ጫካ። ናይ ኣጻምእ? ናይ ጫካ። ናይ ጫካ። ናይ ጫካ። ናይ ጫካ። ኦኬ። ሕራይ ክቡር መርዓዊ፣ እስኪ ዘረባ ተለካ። መጀመርታ እሳ ዶ ደይትዛረብ? ዋ፣ ተዛረብ፣ ንስኻ ተዛረብ። ሕራይ፣ ሕራይ። መጀመርታ ከምዚ ኢልኩም ተኣኪብኩም ክተባትኹና ብምምጻእኹም ብሓቂ፣ ብሓቂ መባትኾ ኣብ ጥቓኹም ኣይቕረብ እየ ዝብል። እንኳዕ ኸኣ ኣማሚቕኩምና ኢኹም። ፍትሕናሲ ኣማሚቕኩሞ በቃ። ከምዚ ዓይነት ምሩቕ ፍትሕ ከማን ርእየ ኣይፈልጥን እየ። ኩሉ ግዜ ፍትሕ ብዳርባን ብጉራዴን እዩ። ከምዚኣ ዓይነት ፍትሕ ርእየ ኣይፈልጥን። ኣማሚቕኩምና። ማሙቕ ሃብኩም ኣብ ዘዘለኹሞ። ጽቡቕ። እሞ፣ ካልእ ርእይቶ እንተደይብልኩም መግቢ ተዳልዩ ኣሎ፣ ናብ ጸወታና ክንኣቱ። እሳ ኸ ኣይትዛረብን እያ? ተዛረብ፣ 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 እዛ ጓል ተዛረብ። ተዛረብ። ማለትሲ ኣነ ጉሄ እንዴ፣ ሓዚነ እንዴ፣ ግን ካብ መርዓይ ንላዕሊ ፍትሐይ ከምዚ ኢሉ ማዕሪጉ፣ ኣማዕሪግኩምኒ፣ ማሚቐ ምውዓለይሲ ብጣዕሚ እየ በቃ ሕጉስቲ። ሕጅስ የቐንየለይ፣ ወዲኤ ኣለኹ። ሓደ ካብቲ ጠንቂ ፍትሕ እዚኢታት እዩ ነይሩ። እሞ ደሓን ካልእ ዘረባ። ኣስከታ ኣይጠምተኒ። ትፈልጠኒ ዲኻ ንዓይ? ዋ። እዋ ኣይትበል፣ ንዓይ ትፈልጠኒ ዲኻ? ኣይፈልጠካን። ንዓይ ትፈልጠኒ ዲኻ? ኣይፈልጠካን። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ፣ ሓቃ እንድያ ደኣ እዛ ዩቲዩበይ ምኽያድ ክትኣቢ ከማኻን ደቂ ከማኻን እንተተጻዒኖም ደኣ፣ ኣነ ኸኣ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺኤልካ። ኣብ ዩቲዩብ ሰቒለካስ ብኽንድዚ ደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እዋ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ደጉህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልናሲ ምስ ህዝቢ ዓለም ሙሉእ ከተዋርድና ንዓይ? ስክሪንሻት ጌርካ ኩሉ ክትሰዶ ክትክእል ኣለካ። እወ፣ ብእምነት ኢና ክንሰርሕ ዘለና። በቃ፣ ደሃይ ኣይትጥፍእ። እተን ሰልዲ ቀልጢፍካ ስደደን። እሺ፣ እሺ፣ ቻው፣ ቻው። ዋ፣ ኣንታ ጥዑይ ዲኻ? ጥዑይ። ጭንቀት ኣለኒ። 5 ደቂቕ ደብዚኣ ምሳኹም ኮፍ ክብል። በጃኹም 5 ደቂቕ። ግደፈኒ እስከ። ዋ፣ ዋ፣ ጽባሕኒ፣ ጽባሕኒ፣ ካ። ጽባሕኒ። ዋ፣ ኢታ። ኣጉርፈኒ ተልኩምኒ ከማን ከጉርፈኩም እየ። ጭንቀት ኣለኒ። 5 ደቂቕ ስምዑኒ በጃ። ኮፍ በል። ከምኡ ከዓ ትፅዕኑ? ከምኡ ከዓ ንሰቅል ኢና። ወይ ሃዛርድ። እወ። ትፅዕንዎ ይብልኩምን። ጥምቀት ንፅዕን። ጥምቀት ከዓ ትፅዕኑ? ዓመት ቆልዓ ንፅዕን። ዓመት ቆልዓ ከዓ ትፅዕኑ? በቃ ብድሕሪ ሕጂ ሲ ብሓንሳብ እንዳፀዓና፣ እንዳፀዓና፣ እንዳውረድና፣ እንዳፀዓናስ ክንከይድ ኢና ብሓፂሩ። ቀብሪ ኸ፣ ቀብሪ ኸ ትፅዕኑ ዶ? ዋ። ሃዛርድ? ደውለለይ። ሕራይ፣ ደይትፅዕንዎ ይብልኩምን። ሕራይ። ደውለለይ። ሃዛርድ፣ የቐንየለይ። ጥንሲ፣ ጥንሲ ኸ ካብ ክንደይ ወርሒ? ሃሎ! ነገር ትፅዕኑ። እወ፣ ደውለለይ ኢኻ። እሞ በቃ ደሓን ኣብዛ ታሽሙ ይምሓር፣ ይምሓር፣ ይምሓር። ደውለለይ፣ ደውለለይ፣ ደውለለይ። ነፊሳትኩም። ሕራይ በል። መዓስ ዘይፅቡቕን ኣነ ጠፊእኒ። መይ ዝኣምሰለ መርዓ ትማሊ ሓሊፉ። ጽምዋ ሓንቲ መኪና ኢልካ ብዕሩኽ ኣይትሕጎስ፣ መርዓት ኣይትሕጎስ። ባይ ዩቲዩብ ስራሕና። ስዩም፣ ስዩም። ተኽሎም የዕሩኽ ኢና። ኣነ ተኽሎም በሃል፣ ዓርኩ እየ ትኽ ትንፋሱ። ካብ ቀደም ከኣ ጸጸር ተዋሒጥና ዝዓበና ኢና። ነዚ ግን ጸጸር ድዋሕጠ ይመስልኒ፣ ደንጎላ ድዋሕጠ ይመስል። ስታይ ባባ ሃዛርድ፣ ኣነ ሕና ጸጸር ውሒጥና ኢና ዓቢና። ምናልባት ብድሕሬና ደንጎላ ውሕጥ እንተነይሩ ኣይፈለጥናን፣ ኣብ ቅድሜና ግን ጸጸር እዩ ዝውሕጥ ነይሩ። ተፈጥሮ እዩ፣ ተፈጥሮ እዩ። ሕጂ ስዩም ሓወይ፣ መታን ሙሉእ ክኾነልና ገጽ ኢኻ ድሽየጥ። ገጽ እዩ ድሽየጥ። ዩቲዩብ እንታይ ትደሊ? ገጽ። ወዲእና። የዕሩኽካ ደስ ኣይበሉንን ቀይሮም። ገጽ እዩ ድሽየጥ ማለትካ ሲ ተኽሎምን ኣውዓሎምንስ ገጽ የብሎምን ማለት ድዩ? እዚ ናይዚኦም ኣዕሩኽትኻ ገጽ ኣይኮነን፣ ሕቖ እዩ። ናይቲ ሓደ ርኢኻ ሕቖ መስል። እዚ ኩሉ ግዜ ደኣ ገጹ ጠሚተ ዝዕልሎ ዝነበርኩስ ለከ ብሕቖ እየ ዝጥምት ነይረ። ልክዕ፣ ልክዕ ኣለኻ። ሕጅስ እንታይ እዩ ድብል ዘሎ? ኣዕሩኽሲ ቀይሮም። እንታይ? የዕሩኽካስ ቀይሮም። ደሓን በላ ኣታ፣ እንታይ ገረብ ኢኻ ዘርብና? እወ፣ ምኽንያቱስ ኢሉ ገጽኩም ክሽየጥ ኣይክእልን እዩ ኣብ ዩቲዩብ ላይ። ደፎነ ደይኮነ ኣይዛረብ፣ ደይኮነ ኣይዛረብ። ካብዚ ገጽ ዝዓቢ እንታይ ይደሊ እስከ? እወ፣ ጽብቕቲ እያ። ብዛዕባ ገጽካ እኮ ብዙሕ ኣዕሊልና ኢና። ገጽካ ምዕባያ ልዕሊ 10 ደቂቕ ከማን ዘቲናላ ብናትካ። እታ ምግዛፍ ሽግር ኣምጽኣ። ብሓቂ እታ ምግዛፍ ሽግር ኣምጽኣ። እንታይ ኮይና ተገዘፈ እሞ፣ ኣይጽብቕን፣ መኽሰብ ደይኮነን ኢለ እውን ኣልዒለያ። እኮ። እወ፣ ገጽ እንድሕር ገዚፉ ኢልካ፣ ስክሪን ብምሉእ ስለ ዝዓጽዎሲ፣ ዕዱማት ከጥፍኣልና ኢልካ። ዕዱማትሲ ክጠፍኡ እዮም። ምኽንያቱስ በይኑ 75 ኢንች እንድሕር ኮይኑ ገጽ ብሓቂ ሽግር እዩ፣ ሽግር እዩ። ተኽሎም ሓወይ ኣይትሓዘልና፣ ናትና ኣይኮነን፣ ናይ ዩቲዩብ እዩ። ኣንታ ስዩም ሓወይ፣ ብዛዕባ እዛ ናተይ ከ እንታይ በልኩ? ዋይ፣ ገጽካ እኮ ሓቂ ዘረባ ብዙሕ ኣይሓዝናያን። ቀጣንያ ሰንጣቒታ ንታሕቲ ስለ ዝኾነ፣ ወላ ሓንቲ ኣብ ስክሪንሲ ትርጉም የብላን ኢልዋ። ስዩም፣ ንሕና እኮ እቶም ኣዕሩኽትኻ ኢና። እዚ ተኽሎም። እወ። ኣነ ኣውዓሎም። ሕጂ ኸ ነገር? እወ፣ ተኽሎምን ኣውዓሎም ሽምኩም ከኣ ዝዓበየ ሽግር ኣምጺእልና እዩ። ሓቂ ዘረባ ክነግረኩም ኣይደልን። ሽምና ከ እንታይ ገይሩ? ኩሉ ክስታይ ኣብ ወር ንሰብ ምንጋር ጽቡቕ ኣይኮነን። ሽም ከኣ ሽግር ኣምጺኡ ኢልኒ። ሽምኩም ብገዛፍ ሒዝዋ። ሳሚ ዳኒ እኮ ከይከውን ተኽሎም ኣውዓሎም ኢልካ ብኻልእ ከማን ክንላለዮ ነይርና ኣይጎራሕናን እምበር፣ እዚ ኩሉ ኣኼባ ዝገበርናዮ ኣብ ደገ ኮንቱ እዩ በቃ። ማራ። ስዩም፣ እዚኣ ጽብቕቲ ዶ? ከመይ? ብጣዕሚ እያ ጽብቕቲ እዚኣ። ገለ ዓይነት ክትከውን እያ። ፈቲኻ ዶ ስዩም? ስዩም፣ እዚኣ ሪኣ ከመይ ጽብቕቲ ዶ? ፈቲኻ ዶ ስዩም? እንታይ እያ እዚኣ? ናይ መሓዙት። መን ኢልዋ ናይ መሓዙት? ኣብቲ ናይ መሓዙት ኢና ተሰቒላ እንድያ ጸኒሓ ኣብቲ ናይ መሓዙት። እሞ ኩሉ ዝተሰቕለ ናይ መሓዙት እዩ? ያው ጽቡቕ ማለት እያ፣ ጽብቕቲ ዶ? ክንደይ ይብልዋ ኣለዉ? ዋረያ እንዶ ብጣዕሚ እያ ጽብቕቲ። ከመይ ኮይና ኢና ክንውዕል ክትርኢ ኢኻ። ክትጽብቕ መዓት እያ። ክንደይ ይብልዋ ኣለዉ? ጽብቕቲ ዶ ኸ? ክንደይ ይብልዋ ኣለዉ? 900። ንሓንቲ መዓልቲ? ትርኢ ኣለኻ ዲኻ? ጽቡቕ መዓት እኮ እያ። ጽቡቕ መዓት እዩ። ስዩም፣ እዚኣ ራብ ጽቡቕ መዓት እዩ። ተትሽዓተ ከፊለ ደ ብጎነይ ከውዕለክን? ዋ፣ እቶ ኾንካ ኢኻ። ናይ ወርሒ ደሞዝክን ክበክን ኣይትሓፍራን ዲኽን ኣንቲ? ንስኽን ኣብ ጎንና ውዒልክን እንታይ ዶ ክንረክብ ኢና? እስኽን ብጎኒ ስዩም ውዒልክንሲ ኣነስ እንታይ ይረክብ እስከ? ግርማ ንዓኹም ትረክብ። ክነጸብቐኩም። እስኽን ኣብ ጎነይ ኮንክን ግርማ ክትባኒ? ግርማይ እንዳቐንጠጥኩንኦ? ኣቲ ኣይትሓፍራን ዲኽን ኣንቲ? ተ900 ከፊለስ ኣብ ጎነይ ከውዕለክን? ዋ ጋርድ ዲኽን እስኽን እንታይ ኢኽን? ወይለክ። ኣታ ስዩም ደይ ንዓኻ ኢልና ኢና፣ ንሕና ከማን እኮ ጸቢቕና መርዓኻ ክነጸብቐልካ ኢልና ኢና እምበር ካልእ እኮ ኣይኮነን። በላ ንሓንቲ ሰብ ክኸፍለላ እየ። ዋ። ንሓንቲ ሰብ ክኸፍለላ እየ፣ ተደሊኽን ክልቴኽን ኣብኣ እተዋ፣ ኣይኮነን ከኣ ሓንቲ ኢኽን ተኻረያ።